ፍቕሪ ምልማድ ክብሉ ሰሚዕኻ ትፈልጥ ዶ? ንዓይ እውን ከምኡ ገጢሙኒ በጃኻ። ዘይሓሰብካዮ ኣይትርከብ እዩ ነገሩ። ከምዚ ክወርደኒ ኢለ ፈጺመ ሓሲበ ኣይፈልጥን። ሃንደበት ሞባይለይ ምስ ወደቐት፣ ከይረኣያ ረጊጹ ምስ ሰበራ፣ ኣብ ኣገዳሲ ዘረባ ስለ ዝነበርኩ፣ ብሕርቃን ዝኣክል ነዲረ ምስ ተዛረብክዎ፣ ከይዓጠጦ ድፍእ ኣቢሉኒ ምስ ከደ፣ ኣነ ነግራምን ሓያል ይብል ነይረ እሞ፣ ካባይ ዝኸደደ ስለ ዝረኸብኩ፣ በቲ ሓደ ይቕሬታ ዘይምሕታቱ፣ በቲ ካልእ ድማ ጉዳይ ሞባይለይ ስለ ዘተሓሳሰበኒ፣ ጎይየ ከርክቦን ታክሲ ሒዙ ቁልሕ ከይበለኒ ክኸይድ ሓደ ይኸውን። በቃ ብኸምዚ ኣጋጣሚ ኢና ተላሊና። ግና ናይ ዕድል ነገር ድዩ ዋላ ጽሕፍቶ፣ ኣብቲ ስርሐይ ቦታ ዳግማይ ክርእዮ ክኢለ። እቲ መጀመርታ እኳ ኣየለንን ነይሩ ምዃን ተበዳሊ እምበር በዳሊ መኣስ ይዝክር ኮይኑ፣ ኣጽፋረይ ኣብሊሔ ክጥሕሮ እንዳበልኩ ግና መሳርሕተይ ኣቲ ግደፊ ወዲ ኣምናይ ምስ በሉኒ፣ ኣቦሓጎታቱ ክሳብ ዝረኣይዎ ሕርሕራይ ገይረ ጉንዲ እዝኑ ርእየ ክጸፍዖ ዝሓሰብኩ ብቐሊሉ ሓሊፉሉ። እንታየይቲ ኮይና እዚኣ እሞ ኸኣ ኣብ ልዕለይ ኢዳ ተልዕል ብምባል የዕገርጊሩ ወጺኡ ከይዱ። ክልቴና ኣይንሕሾ ኣይንሓምቆ ኢና። ኣነ ሓራቕ ወስ በሃሊት ንሱ እውን ከምኡ። በቃ ናይ ኣቦኡ ሃብቲ ክወርስ እንተኾይኑ ካብ ታሕቲ ጀሚሩ እንዳለዓለ ክመጽእ ከም ዘለዎ ስለ ዝተነገረ እዩ ንመጀመርታ ግዜ ናብቲ ቦታ ስራሕ መጺኡ። ግና ብነገር ደኣ ተቐቢለ እምበር፣ ብዝኾነ ካብታ መዓልቲ ኒኖ ኣንጭዋን ድሙን ኢና ኮይንና። ሞባይለይ ናይ ዝሰበርካ ክፈል እንተበልኮ ምሽ ከፍለኪ፣ ናይዛ ዝጸፋዕክኒ ከርእየኪ እንዳበለ ፈኪሩለይስ ከምታ ዝበላ ተኸኽ ኣቢሉኒ። ንዓይ ዝተኣዘዘ ሻሂ ገለ ይውስኸሉ ወይ ይደፍኦ። ነቲ ስራሕ ዝወዓልኮ መጺኡ ኣበላሽዎ ኸይድ። ሳይክለይ ኣንፊሳ ኣታ ክንደይ ኢለ እሞ ክጽብጽቦ፣ ግና ኣነ እውን ሰናፍ ኣይኮንኩን ኮነ ኢለ ዘበሳጭዎም። መሳርሕትና ከይተረፉ እንታይ እዮም እዚኦም፣ ወይ ተዓሪቖም ኣይዕረቑ ወይ ድማ ተባኢሶም ኣይበኣሱ እንዳበሉ ወትሩ ከም ተላገጹ እዮም። ንስኻ ድማ ጸገመይ ርኢኻ ትሕግዘኒ ኔርካ። ናይ ገዛ ክራይ ሓሊፉካስ ኣስቤዛ ትገዝኣልና። ወዲ ርኹባት ከለኻ ንዓይ ክትረክብ ክትርኢ ከርተት ኢልካ ኢኻ። እቲ ፈለማ ካብ ሓልዮት ተበጊስካ ከምኡ ትገብር ዘለኻ ዝመስለኒ ነይሩ። መሓዛይ ግና ዓሻ ዲኺ ንስኺ ቁሩብ ክተመዛዝኒ ዘይትፍትኒ? እንታይ ደልዩ የመላልስ ኣሎ? ክንደይ ደለይቲ ከለኦ ደድሕረኺ ዘብዘብ ዘብሎ ዘሎ ስለ ዝፈተኪ ምስ በለትኒ፣ ክኣምን እኳ እንተተጸገምኩ፣ ብከምዚ ከማኻ ሓላይ ፈታይ ሰብ ፈቃር ምፍቃረይ ግና የሐጒሱኒ። ልበይ እውን ደንጊጹልካ እዩ። መዓጾ ክኸፍተሉ ደሞ እንዳበለ ከሎ ግና ምስ ወዲ ኣምና ተላለየ። ከምቲ ዝበልኩኻ ሓውን ሓሰርን እኳ እንተነበርና፣ ድሕሪ ግዜ ግና ቅርርብና እንዳተለወጠ መጺኡ። ሓቂ ዘረባ ሓራቕን ዋዒ እያ ዘላቶ እምበር፣ ንሱ እውን ከምዚ ከማኻ ፈቃር ሰብ እዩ። ምናልባት ገንዘብ ከም ድሌቱ እንዳረኸበ ስለ ዝዓበየ፣ ዝረኣዮ ነገር ብዓይኒ ገንዘብ እንዳዓቀነ፣ ክብረት ወዲ ሰብ ብኡ መንጽር ይርእዮ ስለ ዝነበረ፣ ንሱ ኣበላሽዎ ክኸውን ይኽእል እዩ። ካብ ዝገርመካ፣ ሓደ ግዜ ብዓይነይ ኣብ ሓደ ጣውላ ኣሽሓት ገንዘብ ከፊሉ ክወጽእ ተዓዚበ ኣለኹ። ናይ 2 ዓመት ገዛ ክራይ ዝኸውን ገንዘብ እኮ እዩ። ብጣዕሚ ስለ ዘበሳጨወኒ፣ እንታይ ደኣ ምስ በልክዎ፣ ንዓኺ እንተ ደሊኺ ዋጋኺ ተሚንኪ ንገርኒ እሞ ክገዝኣኪ ብምባል መኪንኡ ኣልዒሉ ካብ ቅድመይ ዝተሰወረ። ሽዑስ እዚ ወዲ ደኣ ንእስነት ኣየውጸኣሉን ስለ ዝበልኩ፣ እንዳጸርጸርኩ ንመሓዛይ ምስ ነገርክዋ፣ ብዛዕባ ካልእ ዘይበሰለ ሰብ ምዝራብ ገዲፍኪ ብዛዕባኻ ክሓስብ ነጊራትኒ። በዚ ኣጋጣሚ ክነግረካ ከኣ፣ መሓዛይ ብጣዕሚ ተክብረካ፣ ምሳኻ ፍቕሪ ክጅምር ካብ 100 ግዜ ተኩትካልና እያ። ብዝኾነ፣ ምስዚ ኩሉ ጎነጽ ግና ብጣዕሚ ዝሓልየለይ፣ ተመሲሕን ኣይተመሳሕኩን ኣረጋጊጹ ምሳሕ ሒዙለይ መጸ እሞ፣ ባዕሉ ምሃብ ከም ውርደት ስለ ዝቆጽሮ፣ ከይትነግርዋ ኢሉ ብመሳርሒ ተገይሩ የቐብለኒ። ስርሐይ ምውዳእ ምስ ዝኣብየኒ መጺኡ ይሕግዘኒ። ብገለ በኽየ ከም ዘለኹ እንተስተብሂሉ፣ ክሓተኒ ዝተሳዕረ ኮይኑ ስለ ዝስምዖ፣ ዋላ እውን ገጹ ጠዊሉ ገለ ተጸጊሙ ይሰምዓኒ እሞ፣ ብፍላይ ሰብ በዲሉኒ እንተኾይኑ ተባኢሱ ግድን ክመጽእ ኣለዎ እንዳበልና እውን እቲ ስራሕ እውን ዝያዳ ንክልቴና እንዳቀራረበና ስለ ዝመጸ፣ ከይተረድኦ ክፈትወኒ ጀሚሩ። ምስ ዝኾነ ወዲ ብጌጋ እንተርእዩኒ የንጸርጽር፣ ገለ ሓልዮቱ እውን ተቀዲሑ ዘይውዳእ። ከምቲ ንስኻ ጽን ኢልካ ትሰምዓኒ ይሰምዓኒ፣ የዘናግኣኒ። ስራሕ ጸኒሕና ብመኪንኡ ኣርሒቑ ወሲዱ ንፋስ ወሲድና ንመጽእ። ገጽካ ምስ ረኣኹ ግና መንፈሰይ ይኹን ሕልናይ ይተሓዋወሰኒ። ነውሪ ዝፈጸምኩ ኮይኑ ይስምዓኒ። እንታይ ዝኸውን ዘለኹ እንዳበልኩ ደጋጊመ ነብሰይ ክዓግት ንዓኻ ከይቅይም ጽዒረ፣ ግን ኣይተዓወትኩን። እኳ ደኣ በንጻሩ ሓደ ግዜ ብሓባር እንዳሰሓቕና ኣብ ማእከል ጎደና ኣስኪርም እንዳለሓስና ረኺብካና። ኣቤት ሽዑ ገጽካ መሲልዎ ዝነበረ መዓር ክንዱ ምሕራቕካ ብጣዕሚ ኣደንጊጽካኒ። እቲ ሽዑ ግና ብስራሕ ኣምሲና ከፋኑኪ ኢሉ እግሪ መንገድና ናብቲ እንዳ ኣይስክሪም ተዕሊልና እምበር ብመደብ ወጺና ኣይኮናን። ሽዑ ዘለካ ሓይሊ ኣኻኺብካ የፍቅረኪ ናተይ ንሓላለይ ኩኒ ኢልካ ሓቲትካኒ። መሓዛይን ምስ ኣካፈልክዋ ስምዕዮ ሓንጎፋ ኢልኪ ተቐቢለዮ ኢላትኒ። ልበይ ግና ምሉእ ብምሉእ ኣይኣመነን። ክንዲ ዝኾነ ኸኣ ቀልጢፈ ክቕበለካ ዘይመረጽኩ። ኮይኑ እውን ናይ በይነይ ግዜ ወሲደ ርሒቐ ከሰላስል ምስ ጀመርኩ ንስኻ ዘይኮንካ ናፊካኒ ወዲ ኣምና እዩ። ቆየቁኡ፣ ላግጽኡ፣ ቁጥዑ ሓቂፉ ክስዕመኒ ከሎ ክንደይ ኢለ እሞ ክዝርዝር። ብመንጸሩ ድማ ንስኻ ደንጊጽካኒ፣ ንዓይ ክትብል ዘጥፋእካዮ ግዜ ስለ ዝተርኣየኒ ኣምሪረ ክሳብ ዓይነይ ተጎልጒሉ ዝወጽእ ነባዕኩ ሓዘንኩ። በቃ ሓንቲ ክብላ ዝኽእል ነገር ኣይተሓዘለይ ጥራሕ እዩ። ከምቲ ዘፍቀርካኒ ኣጸፌታ ፍቕሪ ክምልሰልካ ክንደይ እኳ ደስ ምስ በለኒ ግና ፍቕሪ ምልማድ ምሽ ዝበሃል እንሆ ኸኣ ኣንጭዋን ድሙ ዝነበርና ሰባት ኣላሚዱስ ተፋቒርና ኸማን። ሓቂ ዘረባ ኣብ መንጎኹም ምስ ተቐርቀርኩ ሓጺል ክጠፍእ ባዕሉ ካብ መሓዘ ሰሚዑ ሓቒፉ ኣትሪፉኒ። እንታይ ክብል ኢለ፣ ዝጠመትካ ጠምት፣ ዝሓሰብካ ሕሰብ፣ ናትካ ዘይኮነ ነገር ኣይናትካን እዩ። እቲ ብጽሓዮ ዝበለካ ኢኻ ትበጽሖ። ስለዚ ዘይሓሰብክዎ ፍቕሪ ሂቡንስ ሕጉስ ናብራ ክጅምር ይቀራረብ ኣለኹ። ኣመና ኸኣ ባሕሪ ጠባይ ወደይ ስለ ዝቀየርክዮ ኮርዒልኪ ተሓጒስኪ ኢሉ መሪቑኒ እዩ። ትርጉም ገንዘብ ካባይ ተማሂሩ እዩ። ኣነ ገና ደሞዝ ከይተኸፈልኩ ከለኹ ኩለን በቦተን ከተሕዘን ይዕዘብ ስለ ዝነበረ ሰብ እንታይ ኮይኑ ማዕረ ክንድዚ ብገንዘብ ዝጭነቕ ይብል ነይሩ እሞ ኣቦኡ ኩሉ ምስ ከልኦ ከማና ተራ ተኸፋሊ ምስ ኮነ ብእግሩ ወይ ብኣውቶቡስ ምንቅስቓስ ምስ ኮነ ናተይ ኣካይዳ ክኸይድ ስለ ዝነበሮ መሓሪ ባይሉ ግርም ተመክሮ ወሲዱ እዩ። ንዝተጸገሙ ይሕግዝ፣ ንሰብ ከኣ ክብሪ ይህብ። ገለ ዓቢ ምምሕያሽ እዩ። እንተ ንዓይ እሞ ከም ንግስቲ ዝከናኸነኒ ከይትቅንእ ወይ ከይትኩሪ ደኣ እምበር ንስኻ ዋላ እኳ ፈቃር እንተኾንካ ነዚ ሓላለይ ዝዳረግ ፍቕሪ ግና የለን። ንሱ ንዓይ ኢሉ ካብ ሰማይ ዝተለኣኸ ፍጥረት እዩ። ኣነ ድማ ንኡ ከምቲ ንግስቲ ዝገብረኒ ንጉስ ክገብሮ እየ። ንሓዋሩ ድማ እምንቲ ኣፍቃሪት በዓልቲ ሓዳር ክኸውን እየ። እንተ ንስኻ ግና ዝፈትዎ መሓዛይ ሓወይ ኢኻ። ስለቲ ኣብ ግዜ ሽግረይ ጸገመይ እንታይነተይ ከነኣካ ኣብ ጎኒ ደው ዝበልካ ብልቢ ደጊመ ደጋጊመ ዘመስግነካ። ምናልባት ምስ መሓዛይ ርክብ እንተ ትጅምሩ ጥዕይቲ ሰብ ስለ ዝኾነት እሞ ኸኣ ተጎዲእኻ ከም ዘለኻ ስለ ትፈልጥ ጽቡቕ ነይሩ። ሕጂ እውን ስለቲ ምሳኻ ዝነበረ ግዜ ህይወት ብልቢ እንዳመስገንኩ ህይወትካ ክትመርሕ እምበር ምናልባት ኢኻ ግዜኻ ከይትከስር ሓደራኻ። ፍቕሪ ስምዒት እዩ። ናይ ፍቕሪ ስምዒት ክትቆጻጸሮ ዝከኣል እንተዝኸውን ኣበይ እሞ ካብ ትፈትወካ ሓፍትኻ ዝጽሑፍ ካብታ ብልቢ ዘፍቅራ ሰብ ኣንቢቡ ክሳብ ዝወጽኣሉ ነቲ ከባቢ ብኣውያት ክልተ ገበሮ።